ኣብ ቀይዲ ኣትዩ ዝጸንሐ ብርሃነ ገብረገርግስ ተፈቲሑ። ኣብ ቀይዲ ኣትዩ ዝጸንሐ ብርሃነ ገብረገርግስ ከም ዝተፈትሐ ሰብ መዚ ፖሊስ ክልል ትግራይ ሓቢሮም። እቲ ፍሉጥ ነጣፊ ማሕበራዊ መራኸብታት ዝኾነ ሰብ ካብቲ ተታሒዙሉ ዝጸንሐ ጣብያ ፖሊስ ወፂኡ ናብ ገዝኡ ከም ዘምርሐ መሰኻኽር ዓይኒ ኣረጋጊጾም ኣለዉ። ጊዜያዊ ምምሕዳር ትግራይ ንብርሃነ ናብ ፌደራል መንግስቲ ሕሊፉ ክህቦ እዩ ኢሎም ዝጠርጠሩ ኣባላት ሰራዊት ኣርሚ 22 ንጣብያ ፖሊስ ዓይደር ከቢቦም ብቐረባ ክከታተልዎ ከም ዝወዓሉ ጸብጻባት ካብ ከተማ መቐለ ገሊጾም። በቲ ኩነታት ዝሰግአ ኮሚሽን ፖሊስ ክልል ትግራይ ንብርሃነ ሎሚ ድሕሪ ቀትሪ ከም ዝፈትሖ ኣረጋጊጹሎ። ሰብ ዝሰኣነ ሰብ ብዝብል ዝፍለጥ ነጣፊ ማሕበራዊ መራኸብታት ብርሃነ ገብረገርግስ ብረቡዕ ኣብ ቀይዲ ከም ዝኣተወ ኮሚሽነር ፖሊስ ንቢቢሲ ገሊጹ ነይሩ። እቲ ማእሰርቲ ብትእዛዝ ጊዜያዊ ምምሕዳር ዝተወሰደ ምዃኑ እውን ፖሊስ ገሊጹ ነይሩ እዩ። ስለምንታይ ኣብ ቀይዲ ክኣቱ ከም ዝተደለየ ግን ክሳዕ ሎሚ ዝተነጸረ ነገር የለን። ይኹን እምበር ምስ ኤርትራውያን ርክብ ንምግባር ውልቃዊ ተበግሶ ምውሳዱ ከዘራርብ ከም ዝጸንሐ ይፍለጥ። እዚ ከምዚ ኢሉ እንከሎ ሰብ መዚ ጊዜያዊ ምምሕዳር ሎሚ ኣብ ዘውፅዎ መግለጺ ዕላማን ስትራቴጅን ስልትን ዘይፈልጥ ዝኾነ ዓይነት ደጋዊ ርክባት ምግባር ተቐባልነት ከም ዘይብሉ ሓቢሮም ኣለዉ። ምስ መንግስቲ ፌደራል ጥራሕ ዘይኮነስ ምስ ዝኾነ ሓይሊ ኣፈላላያትና ብሰላማዊ ሕጋውን መንገዲ ንምፍታሕ ዝከኣል ኩሉ ጻዕሪ ምግባር ግቡእ ኢሎም ቀጺሎም ይኹን እምበር ካብዚ ልዕል ኢሉ ዝተገለጸ መትከልን እምነትን ወጻኢ ጊዜያዊ ምምሕዳር ትግራይ ዘይፈልጦ ዝተሓንገጦ ዕላማን ስትራቴጅን ስልትን ዘይፍለጥ ዝኾነ ዓይነት ደጋዊ ርክባት ምግባር ኣይትኽእልን ጥራሕ እንተይኮነስ መንግስቲ ኣልባ ኳኒና ፋሉልነት ክነግስ ትግራይ ሓደ ማእኸል ከይህልዋ ዝገብር ሓደገኛ ተግባር እዩ። ጊዜያዊ ምምሕዳር ትግራይ ከምዚ ዓይነት ተግባር ኣብ ትሕቲ ዝኾነ ይኹን ኩነታት ተቐባልነት ዘይብሉ ምዃኑ ክፍለጥ ይግባእ ይብል እቲ ቢሮ ጉዳያት ኮሚኒሽን ዘውፅኦ መግለጺ። ብረቡዕ መሰኻኽር ዓይኒ ከም ዝሓበርዎ ካብ ፖሊስ ኮሚሽን ዝተለኣኹ ኣባላት ንብርሃነ ካብ መንበሪ ገዝኡ እዮም ወሲዶምዎ ነይሮም። ቅድሚ ሒደት መዓልታት ፖሊስ ከተማ መቐለ ኣብ ልዕሊ እቲ ውልቀ ሰብ ዘነጻጸረ መጥቃዕቲ ቦምባ ፈጺሞም ኢሉ ዝጠርጠሮም ሰባት ኣብ ቀይዲ ከም ዘእተዎም ንቢቢሲ ሓቢሩ ነይሩ። ንኮሚሽነር ጀነራል ሃብቱ ሚካኤል ሓቲቱ ከም ዘረጋገጾ ብርሃነ ገብረገርግስ ብጊዜያዊ ምምሕዳር ተኸሲሱ ኣብ ቀይዲ ኣትዩ። ኮሚሽነር ፖሊስ ጀነራል ሃብቱ ጉዳዩ ይጻረሎ ሕጊ ብዝፈቐዶ ኣካየዳ ድማ ናብ ቤት ፍርዲ ክቐርብ እዩ ክብል ተዛሪቡ ነይሩ። ካብዚ ወጻኢ ኣብ ማሕበራዊ ሚድያ ክቐርብ ዘሎ ሰባት ከከም ድሌቶም ዝብትንዎ ሓበሬታ ሓቃዊ መሰረት የብሉን እውን ብምባል ኣተሓሳሲቡ። ብዛዕባ እቲ ኣብ ዝሓለፈ ቀዳም ዝተኻየደ መጥቃዕቲ ዝምልከት ዝተፈላለየ ርእቶታት ክወሃብ ዝቐነየ ኮይኑ ይጻረ ምህላውን እቲ ተኣሲሩሉ ዝጸንሐ ጉዳይ ድማ ምስቲ ዝተባሃለ ፈተነ ከም ዘይተኣሳሰርን ካብ ኮሚሽን ፖሊስ ዝተረኸበ ሓበሬታ የመልክት። እቲ ቅድም ክብል ፍዓተይ ተስፋ ከምኡውን ኣብ ቀረባ እዋን ሰብ ዝሰኣነ ሰብ ብዝብል ኣስማት ማሕበራዊ መራኸብታት ዝፍለጥ ነጣፊ ኣብ ዝተፈላለየ ማዕከናት ማሕበራዊ መራኸብታት ቀሪቡ ብዝህቦ ርእቶታት ኣካታዓይ ኮይኑ ዝጸንሐ ሰብ እዩ። ፖሊስ ነቲ ጉዳይ ኣብ ምምርማር ከም ዝርከብ ብምግላጽ ሕጂ እውን ዝርዝር ሓበሬታ ካብ ምሃብ ተቆጢቡሎ። ብርሃኑ እውን ብወገኑ ፖሊስ ምርመራ ኣጽፊፉ ቅድሚ ምውድኡ ቃለ መሕተት እንተዘይህብ ከም ዝምረጽ ብፖሊስ ንዝተዋሃቦ ሓበሬታ ተደሪኹ መብርህ ካብ ምሃብ ከም ዝተቆጠበ ቅድሚ ምእሳሩ ገሊጹ ምንባሩ ይዝከር። ካብ ምስክር ዓይኒ ዝረኸቦ ተወሳኺ ሓበሬታ ከም ዘመልከቶ ግን እቲ መጥቃዕቲ እቲ ውልቀ ሰብ ናብ ገዝኡ ምስ ኣተወ ኣብ ውሽጢ ደቓይቕ ተፈጺሙ። ኣብ ደገ ቤቱ ዝተተኮሰ 7 ጠያይት ሽጉጥ ካብቲ ካብ ላሜራ ዝተሰርሐ ማዕጾን ኣብ ውሽጢ እቲ ገዛ ድማ ኣብ መንደቕን ኣብ ጥስትን ይርአ። እቲ ዝተወቕዐት ክፍሊ ቅድሚ 3 ኣዋርሕ ብርሃነ ዝኣተወላን ዝወጸላን ዝነበረት ምዃና እውን እቲ ዝተረኽበ ሓበሬታ ይረድእ። ኣብ ውሽጢ መሪሕነት ሕወሓት ተፈጠረ ምክፍፋል ስዒቡ ኣብታ ክልል ፖለቲካውን ጸጥታውን ስግኣታት ተፈጢሩ ከም ዘሎ ይግለጽ። ብዘይካዚ ኣብ መንጎ ዶክተር ደብረጽዮን ገብረ ሚካኤል ዝምራሕ ክፋል ሕወሓትን መንግስቲ ኤርትራን ስቱር ዝምድናታት ይካየድ ከም ዘሎ ብሰፊሑ ክግለጽ ዝጸንሐ ኮይኑ ብርሃነ ነቲ ዝምድና ዝምልከት መርገጺኡ ዘንጸባርቕ ተደጋጋሚ ቃለ መሕተት ከካይድ ተሰሚዑ እዩ።